ስኣን የቕርብ። ንሱ ኣብ ዘይብሉ ምስሉ ፈጢራ ክትነጋረም ልሳና ትስሕል። ሰብ ዝበዝሐ ክፋል ህይወቱ ጌጋታት ምዃኑ ኣየስተብሃለትን። ጌጋታትና ዝደጋገሙ ምሉእነትና ንምርግጋጽ ምዃኑ እውን ወትሩ ምስ ሓተቶ እያ። ህድእ ክትብል ንዝመኸርዋ ሰባት ድምፂ ኣበሪኻ ኢድ ብኢድ ከም ዝረኸበቶ ትምድረሎም። ሎሚ ንግሆ ግን ዘይውዳእ ጠንቀላዕላ ኣብ ኣካላት እታ ሓንቲ ጎርዞ፣ ኣካላት ነብሳ ድማ ሰፊሕ መዳቕሶ ከም ዝኾነ ጋሻ ድምፂ ሕሹኽ ምስ በላ ተጠሊዓ ኣውያ። ጎረባብታ ክረድእዋ ከም ልሙድ ዘብዘብ ይብሉ። ኣውያታ ሓድሽ መርድእ ዝተኻዕዋ እዩ ዝመስል። ክረድኡ ዝተኣከቡ ኣብ ቅድሚኣ ምስ ተጎተሩ ምምፅኦም ኣገሪምዎም። ኣዒንታ ልዕሊ ንቡር ከፊታ ዝብልዎ ክትሰምዕ ኣእዛና ትግፍትነሎም። ኣብዚ ህሞት ግን ሰምሰም ዝብላ ኣዒንቲ እንተዘይኮይኑ ዝዛረብ የለን። እቲ ኣጸቢቑ ዝለመዳ ጎረቤታ ኣይረዳእካንን ከይትብሎ እዩ መጺዋ እምበር ልሳናት ሓሳባታ ንዝበልዋ ንደገ ክድርጉሖ ይፈልጣ እዩ። ንሱ ንዝመኽራ ዘረባታት ከስተንትንን ብድሕሪኡ ንዝብሎ ዘረባ ስለ ዘይትሰምዖ ቅድሚ ሰዓት ንዝተዛረቦ ክትሓቶ ከላ ገዲፍዋ እዩ ዝኸይድ። ኣደንጊጻቶ ኸኣ ይመላለሳ። ውናኣ ከይትስሕት ኣስጊእዎ። ንበዓል ቤታ ብሰንኪ ጥርጣርታታ ጨርቁ ከም ዝደርበየቶ ይፈልጥ እዩ። ሕጂ እውን ፍሽኽ ኢልዋ ኸይዱ። ፍሽኽ መበሊኡ ግን ንሳ በቲ ጉዳይ ጋሻ ምዃና ዘይኮነስ ዝበዝሑ ናይቶም ክረድኡ ዝመጹ ሰባት ክዳውንቶም ገምጢሎም መሊሶሞ ምንባሮም እዩ። ስምባደ ንግሆ ሙሉእ መዓልቲ ከይወፀለን ዝወዓለ ዋና ገዛ እናተራገማ ምስ ከዳ ዝተረፉ ዘገረሞም እንተነይሩ እቲ ወትሩ ዝድጉድጓ በዓል ቤታ ኣብ ዘይነበረሉ ኣውያት ምድርጉሓ እዩ። ሓደ ተዋዛያይ ረዳኢ ወልፊ ኣውያት ወጋሕታ ስለ ዝገበረላ እዩ ምስ በሎም ኩሎም ነናብ መዕቆቢኦም ግፍፍ ኢሎም ተኣልዮም። ንሳ ኸኣ ነቶም ሃንደበት መጺኦም ወግዕታት ሕልናኣ ዝኾላልፉላ ሰባት ነናብ ገዝኦም ክሳብ ዝኣትዉ ብዓይነታ ኣፋንያ ወግዓ ተተሓሒዛቶ። በዓል ቤታ ኣብ ገዛ ዘይምሕዳሩ ካልእ ገዚፍ ወግዒ ሕልና እዩ ኮይኑላ። ንፍቕርኻ ዝተገዝኡ ሓይልታት ልበይ ክሳብ ንበደልካ ይቕረ ዝብሉልካ ካብ ቅድሚ ዓይነይ ተኣለይ ስለ ዝበለቶ ምሉቕ ኢሉ ስውር ኢሉ። ወጋሕታ ምስ ተሰወረ ኸኣ ኣብ ገዛ ከይሓደረ ካልእ ወጋሕታ ኣርኪብዎ። ባዕላ ዝኣዘዘቶም ነገራት ተመሊሶም የቐንዝውዋ ምህላዎም ጎረቤታ ነጊርዋ እዩ። ንጹህ ይቕረ መዛዘሚ ገዚፍ በደል ምዃኑ ደጋጊሙ ኣዘንትዩላ። ኢድ ብኢድ ንበዓል ቤታ ቅድሚ ምርካባ ኣብ ፈቖዶ እንዳወረ ዝነግረኣ ንጥርጣረኣ ኣዕቢላ እዩ። ብዘይብኡ እውን ሰሓቢ ቁመና በዓል ቤታ ወትሩ ምስ ኣጠራጠራ እዩ። እዚ ስለ ዝኾነት ከኣ ፈለማ ንፍቕራዊ ህይወት ክሓታ ከሎ ኣይኣመነቶን። ስለ ዘይኣመነቶ ከኣ ነዊሕ ኣከላቢታቶ። መሓዙታ እውን እዚ ክጻወተልኪ ይደልዩ ኢለናኣ ኣሚናተን እያ። ውሻጠ መሓዙታ ግን ነዚ ዕድል ብኸመይ መጸንየን ዝጻልታ ነይረን። እምበርከስ ዋላ ንዙረት ዝሃርፎ ጎበዝ እዩ። ድሌቱ ተነጺጉ ክሪኣ ኸኣ ነዊሕ ጽዒረን። ተስፋ ዘይቆረጸ ጎበዝ ግን በቲ ዘእምና መጺኡ ኣእሚንዋ እዩ። ሕጂ ድጉል ጥርጣረታታ ዝኽሻሓሉ መዓልቲ ስለ ዝመጻላ ዝተደጉለ ውሽጣ ጓሃርሃር ኢሉ ንበዓል ቤታ ከቃጽሎ ተሃንዲዱ። ንሱ ግን ብስቕታ ስሒርዋ። ንበደሉ ተኣሚኑ ይቕረ እውን ኢሉ። ይቕረ ምባል ግን ልማድ እዩ። ኣነ ዲራ ከም ዝድጉድጓ ምስ ገበረት ዝብላ ይቕሬታ። ምሒር ፍቕራ ዕቕ ኢሉ መሊኡ ክፈስስ ከሎ ዕጋበት ይፈጥረሉ እሞ ኣዒንቱ ሰለምለም እናበለ ዓለመይ ይብላ። ንሳ ግን ንፍቕሩ ከይተንብብ ሓንሳብ ስለ ዝተደፍነት ሽሕጣን ይመስላ እሞ መነጋረሚ ክፋላት ኣካላታ ገታቲራ ትቕበሎ። ኣብቲ ገዛ ክልተ ኣንጻራውያን ስምዒታት ምስ ተራኸቡ ዘጋጥም ኣውያት እዩ። ዓረቕቲ ኸኣ ዘብዘብ ይብሉ። ሽዑ ይቕሬታ ይሓታ። ናይ ሎሚ ወጋሕታ ግን ፍልይቲ ኮይናትላ። ምስቲ ወትሩ ትጭቕጭቖ በዓል ቤታ ዘይኮነስ ምስቶም ገለ ደገፍቲ ገለ ኸኣ ሰላማ ንኽትዕቅብ ዝመኽርዋ ጋሻ ሓሳባታታ እዩ ዝርርባ። ምሉቕ ኢሉ ምኻዱ ጽምዋ ነዚሕላ እዩ። ኣብ ጥቓ ዘይምህላው ኸኣ ምስ ካልኦት ይዘውር ከም ዘሎ ቅጅል ኢሉ ይሰኣላ። ሽዑ ጋሻ ሓሳባት ዘዝመስሎም ከረድእዋ ይግንፍሉ። እቲ ወትሩ ጨርቃ ዘደርብያ ፈጣሪ ሕማቕ ሓሳባት፣ ፍጡር ሕልናኣ ኸኣ ጽቡቕ ዝመስላ ሓሳባት ኣሕሲብዋ። ንሱ ኸኣ ሕነ ክትፈዲ። ቀትር ምስ በለላ፣ ደሃይ በዓል ቤታ ከይገበረት ዘለዋ ተዃሓሒላ፣ ናብቲ ትሕትንኡ ባህ ዘብላ፣ ክመኽራ ከሎ ኸኣ ኣርጉይ ዘብላ ስኳብሊ ጎረቤታ ሕሩግ በለቶ። ጎረቤታ ነገር ደሓን ከም ዘይኮነት ቆብ ኣቢልዋ። "ጥዑም ቡን ከስትየካ እየ" ምስ በለቶ ፍሽኽ ኢልዋ። ኣቑሑ ቡን ተዋዲዱ፣ መስተውዓሊት ዋና ገዛ ኣብ ኣፍ ደገ ኮይነን ካብ ትኣቱ ሰዓት ተጸናጺነንኣ። እናረኣያኣ ኸኣ ገዛ ብውሽጢ ተዓጽያ። ድሕሪ እዚ እንታይ የጋጥም ኣይሰሓትኦን። ኣፈን ጎማጺጸን ከኣ ገዝአን ኣትየን። ሕነ ፈዳይት ብስምዒት ጠንከላዕላዕ ክትብል ከላ፣ ሕነ ምፍዳያ ዝያዳ የዕግባ ነይሩ። እንተኾነ ግን በዓል ቤታ ንሓዋሩ ከም ዝተሰወራስ ገና ኣይፈለጠትን ዘላ። እቲ ዘሕዝን ከኣ ውሽጣዊ ንጽህና ስኳብሊ ጎረቤታ ዘይምሕሳባ እዩ።